بعل نازري دهاي سمعك ردك عني تغلات إفكا تتقبلك يوم عبل هادئ إنه بهيوت ازمر لك يسوس رغيبة ننم عنتو تتأوهر طوري دخيمك يمنى سلاميت متو مدحاني تدلي يسوس رغيبة بحيدت ببزوح
ተላጢፍካ ጸጋቢልካዮ ማዕበል ሃድዩ እኔሁ ብሂወት እዝምረልካ ጸጋቢልካዮ ማዕበል ሃድዩ እኔሁ ብሂወት እዝምረልካ ጸጋቢልካዮ ማዕበል ሃድዩ እኔሁ ብሂወት እዝምረልካ ማዕበል በርቲዑ ናይ እምነት መርከበይ ምስተናወጠ ዓብዪ ጨደሪኩ ክትረድኣኒ ኢየሱስ በዓል ናዝሬት ደሃይ ሰሚዕካ ረዲካኒ ተቐላጢፍካ ጸጋቢልካዮ ማዕበል ሃድዩ እኔሁ ብሂወት እዝምረልካ ጸጋቢልካዮ ማዕበል ሃድዩ እኔሁ ብሂወት እዝምረልካ ሰላመይ ትፈቱ ምድሓነይ ትደሊ ኢየሱስ ረኺበ ነንመዓልቱ ዝፀውር ጦረይ ደኺመ ከይበለ ሰላመይ ትፈቱ ምድሓነይ ትደሊ ኢየሱስ ረኺበ ነንመዓልቱ ዝፀውር ጦረይ ደኺመ ከይበለ እግዚአብሔር የተዩ እንተ ብሒደት ብብዙሕ ምድሓናቱ እግዚአብሔር ረድኤተዩ እንተ ብሒደት ብብዙሕ ምድሓናቱ እግዚአብሔር ረድኤተዩ እንተ ብሒደት ብብዙሕ ምድሓናቱ እግዚአብሔር ረድኤተዩ እንተ ብሒደት ብብዙሕ ምድሓናቱ ኣነስተማሪ ኸየብ ፈረኻ ኢየሱስ ኢየሱስ ድማ እብል ኣለኹ ኣነስተማሪ ኸየብ ፈረኻ ኢየሱስ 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 ይብል ኣለኹ ኣነስተማሪ ኸየብ ፈረኻ ኢየሱስ ኢየሱስ ድማ እብል ኣለኹ ኣነስተማሪ ኸየብ ፈረኻ ኢየሱስ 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 ይብል ኣለኹ ኣነስተማሪ ኸየብ ፈረኻ ኢየሱስ ኢየሱስ ድማ እብል ኣለኹ ኣነስተማሪ ኸየብ ፈረኻ ኢየሱስ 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 ይብል ኣለኹ ኣነስተማሪ ኸየብ ፈረኻ ኢየሱስ ኢየሱስ ድማ እብል ኣለኹ ኣነስተማሪ ኸየብ ፈረኻ ኢየሱስ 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 ይብል ኣለኹ ኣነስተማሪ ኸየብ ፈረኻ ኢየሱስ ኢየሱስ ድማ እብል ኣለኹ ኣነስተማሪ ኸየብ ፈረኻ ኢየሱስ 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 ይብል ኣለኹ ከኣቱ ኢየሱስ ይብል ክወፅ ኢየሱስ ይብል ከኣቱ ኢየሱስ ይብል ክወፅ ኢየሱስ ይብል ዘረባ ኢየሱስ ኮይኑ ቋንቋ ኢየሱስ ኮይኑ
ኢየሱስ ይብል ክወት ኢየሱስ ይብል ከአቶ ኢየሱስ ይብል ክወት ኢየሱስ ይብል ዘረባ ኢየሱስ ኮይኑ ቋንቋ ኢየሱስ ኮይኑ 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 በረኻ መመሊሱ ይውስኻሎ ልበይ ይውስኻሎ ልበይ ይውስኻሎ ልበይ በረኻ መመሊሱ ይውስኻሎ ልበይ ይውስኻሎ ልበይ ይውስኻሎ ልበይ በረኻ መመሊሱ ይነድዳሎ ልበይ ይነድዳሎ ልበይ ይነድዳሎ ልበይ በረኻ ይነድዳሎ ውሽጠይ ይነድዳሎ ውሽጠይ ይነድድ አሎ ውሽጠይ አነስተማሪ ኸየ በበረኻ ኢየሱስ ኢየሱስ ግርማ እብል ኣለኹ አነስተማሪ ኸየ በበረኻ ኢየሱስ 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 ይብል ኣለኹ አነስተማሪ ኸየ በበረኻ ኢየሱስ ኢየሱስ ግርማ እብል ኣለኹ አነስተማሪ ኸየ በበረኻ ኢየሱስ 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 ይብል ኣለኹ አነስተማሪ ኸየ በበረኻ ኢየሱስ ኢየሱስ ግርማ እብል ኣለኹ አነስተማሪ ኸየ በበረኻ ኢየሱስ ኢየሱስ
እግዚአብሔር ይመስገን ካብ ዘለዓለም ነትህያውን ዘለዓለማውን ጻድቅን ዝኾነ ጌታ ሕጅውን ክብርን ምስጋናን ይኹኖ
እንደገና እግዚአብሔር ዕድል ስለዛሃበና ክብርን ምስጋና ንዑ ይኹኖ እንደገና ቃል አምላክ ለምሸት ክንሰምዒና ካብ መጽሐፍ ቅዱስ ክፍሊ ስለ ኩሉ ነገር እግዚአብሔር ይመስገን ክብርን ምስጋና ንዑ ይኹኖ ስለ ሁሉ ነገር ዋላት ለሰናይ ዋላትን ብዛዕባቲ ኩፉ ነገርስ እግዚአብሔር ይመስገን ክብርን ምስጋናን ካብ ዘለዓለም ንዘለዓለም ንዑ ይኹኖ እግዚአብሔር ብኹነታት አይለዋወጥን ናይ ሰብ ስምዒት ይለዋወጥ እዩ ብኹነታት በጊዜ በነገራት ይቀያየር እዩ እግዚአብሔር ግን ዘለዓለማውን ጻድቅን ዝኾነ አምላኽ ኣብ ዙፋኑን ዘለዓለም ይነብር ክንጽሊና ቅዱስን ህያውን ዘለዓለማውን ዝኾንካ አምላኽ ካብ ዘለዓለም ንዘለዓለም ክበር ንብለካ ዝመስለካ የለን ዝወዳደረካ የለን ንስኻ ካብ ዘለዓለም ንዘለዓለም አምላኽ ኢኻ ንኹሉ ተሕልፎ ኣብ ኩሉ ትረአይ ኣብ ኩሉ ትግለጽ ኣብ ኩሉ ቦታ ድማ ትርከብ ኣብ ኩሉ ቦታ ትርከብ ህያውን ዘለዓለማውን ጻድቅን ዝኾንካ አምላኽ ክብርን ምስጋናን ንህበካ ተሪፉ ዘሎ ምሸት ድማ ባርከልና ቃልካ በመንፈስ ቅዱስ ኣብ ልብና ይስረጽ ኣብ ልብና ድማ ሱር ይስደድ ሰዲዱ ድማ ንህይወት ይኹነና ተሪፉ ዘሎ ግዜ ኩሉ ድማ ንኽብርኻ ግበሮ بكبر ودها بإيسوس كريستوس آمين جابير مسجن لو مشت كاب مصحف مسالي معرف تشعت إنا نري مصحف مسالي معرف تشعت معرف شمونت بزعبات أبابي وززارب بزعباتي سماياوي طبب كم تتصوع ጻዊዒታ ድማ ሰሚዑ ናብ አን ዝመጽእ ህይወትን በረኸትን ከም ትህቦ ይነግረና ሎም ምሸት ምዕራፍ 9 ካብ ቁጽር 1 ክሳብ 16 18 ዘሎ ክፍሊ ክርዮ ኢና ጥበብን ዕሽነትን እዩ ኣብዚ ክፍሊ ንርኢ ማለት እዩ ብዛዕባ ጥበብ ይነግረና ካብ 1 ክሳብ 12 ካብ 13 ድማ ክሳብ 18 ዕሽነት ይብል ጥበብ ቤታ ሃንጸት ሽብዓተ የዕኑድ አቆመትሉ ሰባብሕታ ሓረደት ወይና ዘለለት ማዕዳውን አሰናደወት ነግራዳ ናብቲ ኣዝዩ ዝበረኸ ስፍራ ከተማ ለኣኽት ብኡንጌራ ኸምዚላ ትጽውዓላ በአንጌራ ኸምዚላ ትጽውዓላ ዘይለበመን ተሎ ናብ ዚምጻ ነቶም አእምሮ ዘይብሎም ውን ከምዝ ትብሎም አላ ንዑ እንጌራ ይብልዑ ዘለልክዎ ወይነይን ስተዩ ብህይወት ክትነብሩስ ዕሽነት ሕደጉ በመገድ ምስትውዓል ከኣ ተመላለሱ ንመላገጺ ዝምዕድ ንርእሱ ጸርፊ ይቕበል ንኽፉእ ዝግስጽ ከኣ ውርደት ይመጾ ምእንቲ ከይጸልኣካስ ንመላገጺ ኣይትገስጾ ንለባም ገስጾሞ ከኽብረካ እዩ ንለባም ትምህርቲ ሃቦሞ ልቦና ክውስኽ እዩ ንጻድቕ መሃሮሞ ፍልጠት ክውስኽ እዩ መጀመርያ ፍልጠት ንእግዚአብሔር ምምላኽ እዩ ነቲ ቅዱስ ምፍላጥ ከኣ ምስትውዓል እዩ ዕለታትካ በአይ እየን ዝበዝሓ ዓመታት ዕድመኻውን ኩስኸልካ እዩ ለባም እንተኾንካ ንርእስኻ ትረብሕ መላገጺ እንተኾንካ በይንኻ ኢኻ እትጉዳእ ኢሉ ሰሎሞን ይነግረና ብዛዕባ ጥበብ ምሳሌያዊ ብዝኾነ አገላለጻ ጾታ ሂብዋሎ ንጥበብ ብሰበይቲ ይመስልዋ
بحنت لبام سبيتن بحنت دما عشا بزخون السبيتن يمثلوها مثاليو مالت قلمسي زخون زربايو مثاليو بزخون مقدي بتتنستيتي صوتا غيرو مسيليو نطبب غليصوا اتزهابا كاركتر اتزهابا ملكع طببኛ بطببኛ سبيتن عشنت بستملأت سبيتن غيرو غليصوا نطبب ስለዚህ ጥበብ ቤታ ሃነጸት ይብለና ጥበብ ቤታ ሃነጸት ሸብዓት ድማ ይዕኑድ አቆመቱሉ ሰባብሕታ ድማ ሓረደት ወይና ዘለለት ማአዳውን አሰናደወት ነግራዳ خبل ከሎ አገልገልታ ዝሆና በተዘመንቲ ገረድ ሰራተኛ አገልጋሊት ማለት እዩ ካል ትርጉም ይብሉን ናብቲ አዚዙ በረኸ ስፍራ ከተማ ለአኸት ጥበብያ ጥበብ ወይና ዘሊላ እትሰበሐ ሱቡህ አዳልያ ነገልገልታ ናብቲ ዝበረኸ ከተማ ሰዲዳ ንዑ ጥበብ ኢላ ካብቲ ሰበሐ ፍልጠት ካብቲ ካወይኒ ዝምቅር ጥበብ ንኽሰትዩ ለአኸት ዓደመት ዕድመ ጌራ ጥበብ አሰናድያ ኩሉ አዘጋጅያ ነግራዳ ናብቲ አዚዙ በረኸ ስፍራ ከተማ ለአኸት በእንጌራ ከምዚላ ትጽዋዓላ ዘይለበመን ተሎ ናብዚ ይምጻ ዘይለበመ እንተሎ ናብዚ ይምጻ በግራዳ ጌራ በገልገልታ ጌራ ጥበብ ትጽውዕ እንታይላ ዘይለበመ ምስትውዓል ዘይብሉ ሰብ ተልዩስ ናብቲ ዝበረኸ ከተማ ወሪደን አገልገልታ እንታይለን ጽውዕን ዘይለበመ ሰብ እንተልዩ ናብዚ ይምጻ መጽኡ ድማ በኸንቱ አይምለስንዩ ዝረኽቦ ዝወስዶ ነገር አሎ እንታይ ፍልጠትን ጥበብን ምስትውዓልን ብዛዕባ ዝብላዕን ስተይን አይኮነን ክነግረና ደልዩ ሰለሞን ዝሰበሐ ማለት ዝደልደለ ወይ ጭቡጥ ዝሆነ ፍልጠት ዝበሰለ ድማ ወይኒ መስሎ ንጥበብ ዘይለበመን ተልዩ ዝበሰለ ፍልጠት ዝበሰለ ድማ ጥበብ አሎ እሞ ንዑ ኢላ ነገልገልታ ትሰድድ ማለት ሰለሞን ንጉስ ይኔው ናይ እስራኤል ንጉስ ወዲ ዳዊት እዚ خزارب ከሎ ሰለሞን አብ እምሩኡ መቸም አብ ቤተ መንግስት ወይ አብ ንግስና ዓለም እንታይ ከም ዝብላዕ እንታይ ከም ስተይ ይፍለጥ አብ ቤተ መንግስት እንታይ ይብላዕ እንታይ ይስተ በትናይ ቤተ መንግስት ብልዕን መስተን ደረጃ ይገልጽዋ ንጥበብ ዝሰበሐ ሱቡህ ዝሆነ እንደገና ወይና ዘለለት ማዕዳውን አሰናደወት ማዕድሎ ዘለላ ወይንታት መልዩ በባዕይነቱ ማለት ቀይሕ ወይኒ ጻዕዳ ወይኒ ዝተፈላልየ ዓይነት ፍረታት ማዕድ ድማ ክስራዕ ከሎ ቤተ መንግስቲ ዝተፈላልየ ዓይነት ማዕድ ይስራዕ
መግለጽ ይዘይብሉ በአይን ጋሪኻ ትጸግቦ አይነት ከምዚ ተዳልይሎ አዳልያ ሸውዓተ የዕኑድ ጌራ ቤታ በሸውዓተ ዕኑድ አቁማ ምጽዋዕ ጀሚራ ማለት ዘይለበመን ተሎ ናብዚ ይምጻ ኢላ ጸውያ ዘይለበመ ልብ ዘይብሉ ልብ ዘይገበረ ማለት ዘይመስተውዓሊ እንተሎ ናብዚ ይምጻ ናይ ዘይለባም ሓደ ጎንንታዩ ዓሻይ ካብ ዕሽነት ንምውጻእ ዕሽነት ዘጥቅዖም ዘይለበሙ ንዓታቶም ተዕድሞም አላ መን ጥበብ ንቶም ዓይሹ አማእኸል አደባባይ ዘለው አማእኸል ከተማ ንዘለው ትጽውዖም ናበይ ናብአ ንምንታይ ጥበብ ክቀስሙ ፍልጠት ክቀስሙ ንቶም ዓይሹ ትዕድሞም እንታይ ላ ትመኽሮም ነቶም አእምሮ ዘይብሎም እውን ከምዚ ትብሎም አላ ዘይለበመን ተሎ ናብዚ ይምጻ ነቶም አእምሮ ዘይብሎም እውን ከምዚ ትብሎም አላ ዘይለበመ እውን ልብ ዘይገበረ ይጽዋዕ አሎ እንደገና ድማ እቶም ደግማ አእምሮ ዘይብሎም ማለት መስተውዓልቲ ዘይኮኑ ከም ዕድሚኦም ዘይኮኑ ዕድሚኦም ዓብይ ኸሎ አእምሮኦም ግን ገና ዝነአሰ ናይ ዕሸል ቆልዓ አተሓሳስባ ዘለዎም ማለት ወላ ንዓታቶም ትዕድሞም አላ ዕድል ኣይከላኣቶምን መን ጥበብ አእምሮ ዘይብሎም እውን ከምዚ ትብሎም አላ ንዑ ንንጌራይ ብልዑ ዝዘለልክዎ ወይነይ ስተዩ ብህይወት ክትነብሩስ ዕሽነት ሕደጉ ዓያሹ ኣይትኹኑ ትብሎም ክልታዮም ዘይለበሙ አለው እቶም ዘይለበሙ ገና ዘይበሰሉ ማለት እዩ ገና ፍልጠት ዘይደለቡ ግን ተማሂሮም ተደጊፎም ፍልጠት ተኻፊሎም ክልብሙ ዝኽእሉ ንዓታቶም ትዕድሞም አላ ነቶም አእምሮ ዘይብሎም እውን ከምዚ ትብሎም አላ ንዑ እንጀራይ ብልዑ ዘለልክዎ ወይነይ ስተዩ ብህይወት ክትነብሩስ ዕሽነት ሕደጉ በመገዲ ምስተውዓል ከዓ ተመላለሱ አእምሮ ዘይብሉ ሰብ ማለት አእምሮ ዘይብሉ ይኮነን ምስተውዓል ዘይብሉ ልብ ዘይብሉ አስተብዒሉ ዘይገብር ማለት እዩ ስለዚህ ጥበብ ንዑ ትብሎም አላ ንምንታይ ምስተውዓል ክረኽቡ ምእንቲ ትዕድሞም አላ መን ጥበብ እንታይ ትብሎም አላ ንዘይለበሙ ትዕድሞም አላ አእምሮ ንዘይብሎም ትዕድሞም አላ ዕሽነትኩም ሕደጉ በመገዲ ምስተውዓል ከዓ ተመላለሱ ዕሽነት ሓዲኩም በመገዲ ምስተውዓል ተመላለሱ ምስተውዓል
እቲ ዝኸበረ ነገርዩ ምስተውዓል ካብ ምንታይ ይርከብ እዩ ንመላገጺ ትብል ቁጥሪ 7 ንመላገጺ ዝምዕድ ንርእሱ ጸርፊ ይቕበል ንኽፉኡ ዝግስጽ ከዓ ውርደት ይመጾ ምእንቲ ከይጸልአካስ ንመላገጺ ኣይትገስጾ ላግጺ ንዝፈቱ ድማ ንዓታቶም ጥበብ ኣያድልዮምን ብጥበብ ዝቕሉድዮም መላገጽትዮም ንመላገጽቲ ኣይትመዓዶም ንመላገጽቲ ኣይትዛረቦም ንምንታይ ካብ ውሽጦም እንታይ ዝወፅእ ጸርፊ ንኽፉኡ ዝግስጽ ከዓ ውርደት ይመጾ ጥበብ ከምኡ ኢላ ትምዕድ ንኽፉኡ ዝግስጽ እንታይ ይመጾ ውርደት ይመጾ ንምንታይ ኣይትገስጾ ኣይትዛረቦ ንምንታይ ክፍኣቱ ክትረኽቦ ሓደ መዓልቲ ክፍኣታ እውን ክረኽባ ሓደ መዓልቲ ማለት ጥበብ ከምኡ እያ ትዛረብ ዘላ ሰብ ዝዘረኦ ስለ ዝዓጽድ ሰብ ዘይዘረኦ ኣይዓጽድን ብዝኾነ ይኹን መገዲ ስለዚ እንታይ ይብል ንመላገጺ ዝምዕድ ንርእሱ ጸርፊ ይቕበል ንኽፉኡ ዝግስጽ ከዓ ውርደት ይመጹ ምእንቲ ከይጸልአካስ ንመላገጺ ኣይትገስጾ ንመንዳይ ዝግሰጽ ትብል ጥበብ ንለባም ገስጾ እሞ ከኽብረካዩ ከምኡ እንዲህ ዝባል ኣባህላ ኸማን ኣሎ ብትግርኛ መስለኒ ንለባም ኣምተሉ ንዓሻ ደርጓሉ ዲ ከምኡ ዝባል ኣባህላ ኣሎ ለባም ኣምተሉ ንለባም ገስጾ እሞ ከኽብረካዩ ተግሳጽ ንመን እዩ ተይልካ ንለባም እዩ ንዓያሹ ኣይኮነን ተግሳጽ ንመላገጽቲ እውን ኣይኮነን ንኽፉኣት እውን ኣይኮነን ኣእምሮ ንዘይብሎምን ኣይኮነን ንመንዳ ንለባም ገስጾ እሞ ከኽብረካ እዩ ለባም ማለት መስተውዓሊ ማለት እዩ መስተውዓሊ ዘይለበመ ዘይኮነስ ንለባም ገስጾ እሞ ከኽብረካ እዩ ለባም ማለት መስተውዓሊ ኣስተውዒሉ ዝገብር ኣስተውዒሉ ዝሰርሕ ኣስተውዒሉ ዝኣቱ ኣስተውዒሉ ዝወፅእ ሰብ እሱ እንታይ ይበሃል ለባም ከኽብረካ እዩ ንለባም ይብል እንደገና ትምህርቲ ሃቦ እሞ ልቦና ክውስኽ እዩ ንለባም እዩ ዝውስኸሉ ንለባም ትምህርቲ ሃቦ እሞ ልቦና ክውስኽ እዩ ንለባም ትምህርቲ ተይብካዮ እንደገና ኣብቲ ዘለዎስ ልቦና ክውስኽ እዩ ጥበብ ክውስኽ እዩ እንታይ ተይብካዮ ትምህርቲ ብትምህርቲ ይልብም እዩ ንለባም ለባም እንታይ ይግበር ይግስጾ እንዳስ ንለባም ትምህርቲ ሃቦ እሞ ልቦና እንደገና ክውስኽ እዩ ተግሳጽን ትምህርትን ንለባማት እዩ ተግሳጽን ትምህርትን ንመን እዩ ንለባማት እዩ ግን ከ ጥበብ ንኹሎም ዕድል ሂባላ ንዑ ኢላ ዓዲማ ኣላ ንቶም ለባማት ይኹን ንቶም ዓይሹ ይኹን ንቶም ዘይለበሙ ገና ንቶም የእምሮ ዘይብሎም ንኹሎም ትዕድማ ኣላ ነገልገልታ ሰዲዳ ንባሮታ ሰዲዳ ኣብ ማእኸል ከተማ ኪዱ ፀውዕዎም ኣሎ ኣብ ቤተይ ዝተዳለወ እንታይ ስቡሕ ፍልጠት ኣሎ እዚዩ ትሰብሐ ፍልጠት ካብ መጽሓፍ ቅዱስ እዩ
اتوينلو اتمنفسيو الله سلش تقدم الله نخلو عدما جن بحرياتهم تقولت الله نعاشو بحري انتا يمثل نايلبامات بحري انتا يمثل عمرو زي بلهم بحرياتك انتا يمثل تنقرنا الله من طبب مجمرتا فلتت نእግዚአብሔር مملاخي ناي فلتت مجمرة ناي فلتت مجمرة نእግዚአብሔር مملاخي أملغوتا እግዚአብሔር نእግዚአብሔር أملغوتن كبرن مهابيو تبلالا طبب مجمريا فلتت نእግዚአብሔር مملاخيو نتقدوس مفلات كا مستو عالي علتاتكا باين زبزحا عمتات عدمي غاون كوسخلكاي لبام انت هونكا نرئسغا تربح ملاغتي انت هونكا بين غايها التقدع سلازي لبام انت يقبر لبام انت هونكا نرئسغا تربح مجمريا تربح السغاغا نمانم ما يتربحنيغا مجمريا نايتي تربحنت تقمي نعغاي قتلون غالوتو مجمريا نعغاي لبام انت وينكا نعغاي نعغيو لبام دما تقسات قال أملاك سميو لبام تمرت خوابو غلون دقنا لبي وسغ لبي عبي يلبم بمنتاي بتقسات بمخرن بقال أملاك بتمرتي قال أملاك يلبم قال أملاك نهتصاونتي لبامات يقبرهم طببانياتات يقبرهم يبلنا مصحف قدوس سلازي ملاغت انت وينكا بينها اخا التغدا ملاغتي اموداتو اتفره غدات نملاغتي معدو زمعدو نرسو صرفي قبل نخفو زغسس كا وردتي مچو ما انت غيصل اكاس نملاغتي ايتغسصو نلبام غسصو امو خبركاي ناي ملاغتي موداتان ناي لبام موداتان ام موداتا قميطولو مصحف قدوس قطر 10 تعده انتي بلكا 10 تغلته لبام انت هونكا نرئسها تربح ملاغت انت هونكا بينها التغدا إزبل لبام توينكا نفسها مجمريا تربح هيوتك اخا تدحن هيوتك اخا تمرح لبام توينكا ملاقت انت وينكا دما نفسها اخا تغدا سلازي وصيت ناي كلتيوم طبب تنغرنا الله ناي لباماتن ناي عايشون تغساصن تمرتن نزقبلو نزا ابزاي قبلو ما اخل زلو فللي كيدو ناي كلتيو مغدي دمر وصيت اب قدميهم كمز صنحوم مصحف قدوس نغرنا يسوع كريستوس تمالن لومن نزل عالم هياويو طببن عشنتن اب سبلبي زنبر منبريا
عشنت أبسب لبوشت أبسب أمره يزلو طبابم لبام الناتم أبسب أمره يشت يزلو لبام مخان بقال أملاخ طباب استمعين قال أملاخ قبل بناخ نحضرو خلنا وين تقال أملاخ أوشتنا نحزو خلنا نتي سمعنا يبلبونا نحضرو خلنا طبابي هبنا مستوعال هبنا أتي قال أملاخ السونما فرلو بيمان بتساقا سلازي قال أملاخ يقصصنا قال أملاخ يمهرنا قال أملاخ يمهرنا اتي قال أملاخ سمعوا أبلبو زحدرو بتسيو بيوت دما ينبر قطر 10 بزعبا عشنت لبامن عشنتن بتعم زغرمكم طبب تانتي طبب بسبيتي استمثلت بيتا زهانصت شوعت عنود زلاتا ما اداون زسنا دوته اغراد زلوا نابتي ازيز برخ سفرا ختما زلاختيا عشنت كم حنتي لفلافيتن دنقورون حفرت زيبلان سبيتيا تمثل يبل سلمون هو عشنت كم حنت لفلافيت مالت بقى باباغالو باروت بقى سقيلات لفلف سمعتو تدقم عينت نجر عشنت كم حنت لفلافيت دنقورون حفرت زيبلان سبيتيا نسا أبدق بيتان أبرق سفرا كتمان أمنبر تقمت نتوم أقنعهم زخدو حلفت مقدخاء كم زلات سوعهم أتوم عايشو نعتو عايشو نتي أمرو زيبلو خاء أمرو زغدولو أمرو زيبلو أمرو زغدولو أمرو زيبلو خاء نايسرق ما يطعميو تحابي اخات بلعو انجرا خا با يبلي تبلو نسو غنا ناب غزا زخدو زبله خمزي نسو غنا ناب غزو زخدو زبله كم زموتو ناب غزا زخدو زبلو كم زموتو اتوم قدمي ناب غزا زاتو خا ناب عدي موتات كم زحل كم زلو أي فلتني يبل نسوغنا نابغز أزخدو زبلو كم زموتو اتوم قدم ناب قدميو نابغز أزاتو ها ناب عد موتات كم زلو أي فلتني يبلنا اتي أمرو زيبلو سلازي طبب نايتي أمرو زيبلو استبعال بودي تمثيل تسوتا بتبعتها تمثيل اتعشاد ما استبعالت بسبيتها تمثيل سلازي مودعتو أمرو زيبلو سب انتاي كم زخونه ينقرنا أمرو زيبلو مون كمزي تبلو مالا نعو انجرا بلعو زللكو وين ونستيو بهيوت كتنبروس عشنات حدقو عايزو ايتوخنو لبامات مستوعلتي كونو الى طبب تصوع هذا مبرتات كنببي اتا امصحف قدوس اتركب مثالي معرف تشعته نطببن عشنتن بخلته دق انستيو مسيلا بمقراب دق سبات اب هيوتهم زغبرو مرጫ
بنتصور الترد دنك معرافيا تدنق معرافيا دك سبات أب هيوتهم زقبروا مرجع بنتصور الترديا سببنا يمرجو فرس لزبل نظام معراف أبصل استق عند خفالات مقلنا خرياينا قداماي طباب تعدم كاب قطر حدا كساب قطر شدشته طباب ابزغف لزي بيتا زهانصت شوعات تعنود زقومت كم اون دغز زدالوت لبام سبيتي تغيرا تسائلالا بسئلاو مقديو تتصعيفو مدلاو طباب بناتا صعرن صنعاتن شوعات تعنود وحسن رجون زبلة هيوت تب عدميا اتعشى نابزي ملس بمبال نسبات تصوع طبب مدلاي مالت ناي فلتت صمت راي زي كونس ناب ما ادي هيوت مقراب مالتيو اتي ناي هيوت انجرا زغونه ኢየሱስ ክርስቶስ ናብኡ ምቕራብ ማለት እዩ ጥበብ ምድላይ ማለት ናይ ፍልጠት ጽምእ ጥራይ ዘይኮነስ ናብ ማኣዲ ህይወት ምቕራብ ማለት እዩ ውጽኢቱ ኸኣ ማኣዲ ጥበብ ምብላዕ ብህይወት ምንባር ከምኡውን ብመገዲ ምስትውዓል ምኻድ ይህበና ካልኣይ መምርሕን መሰረት ጥበብን ካብ ቁጽሪ 7 ክሳብ 12 እዚ ክፍሊ እዚ ጥበብ ከመይ ጌርና ክረክብ ከብንኽእልን ሰባት ንጥበብ ዝህብዎ ዝተፈላለየ ምላሽን እዩ ዝትንትን መሰረቱ እዚ ማለት ንእግዚአብሔር ጉቡእ ክብሪ መሃብ ናይ ኩሉ ፍልጠት مفتح يو مالت نእግዚአብሔር ጉቡእ ክብሪ መሃብ ናይ ኩሉ ፍልጠት መፍትሕ እዩ ማለት ተግሳጽ ምቕባል ጠቢብ ሰብ እንተ ተገሲጹ ዝያዳ ጥበብ ይውስኽ መላገጺ ግን እንተ ተገሲጹ ይቁጣዕ ንጥበብ ዘሎና ድልውነት ዝልካዕ ጌጋና ክንገረና ከሎ ብንህቦ ምላሹ ንፍልጠት ዘለና ንጥበብ ዘለና ድልውነት ዝልካዕ ጌጋና ክንገረና ከሎ ብንህቦ ምላሹ ነጥብ 3 ውልቃዊ ሓላፍነት انت طبيبك نرئسك اخا انت لاغيص كاون بعلغات كتصورخا بمبال اتمرጫ ናይቲ ውልቀሰብ ምዃኑ የዘኻኽር انت طبيبك ጥበብ انت ተቀቢልካ ንርእስኻ انت ላغيص ካውን بعلኻ اخا تصاورو ትዝመጽ بمبال اتمرጫ ናይቲ ውልቀሰብ ምዃኑ የዘኻኽር ሳልሳይ عدمة عشا طببم عدمالا عشام تعدمالا سبقن مريصو نابا يغيد عشنت تعدمالا طببون تعدمالا عدمة عشا منزر سبيتي قصر 10 كساب 10 شمونت عموداتا كفل دما نطبب التمثل جن كا تقاراني زغونت عشا سبيتي تقرب نطبب يا تمثل جن طبب ايكونتن نبعلا طبب اللوا تعشولو تدناغرلو
ንሰባት ተመዛበለሉ ናይ ባዕላ ዝኾነ ጥበብ ኣለዋ እሱ ድማ ካብ ዲያብሎስ እዩ ካብ አጋንንት እዩ ዕድመ ዓሻ ምንዝር አምወዳታ ክፍል ድማ ንጥበብ ትመስል ግን ከአ ተቃራኒ ዝኾነት ዓሻ ሰበይት ትቀር ባህሪያታ ንሳ ጫውጫው ትብል ጫውጫውታ ትፈቱ ሓንትኳ ዘይትፈልጥ ዘይትዓፍርን እዚያ ዓለምን ዓለማውነት ግብዝ በላ ዓለማውነት ናይ ዓለም ጥበብ ያዚያ ታናይ መጀመሪያ ጥበብ ናይ ክርስቶስ ጥበብ ናይ እግዚአብሔር ኃይልን ናይ እግዚአብሔር ጥበብን ዝኾነ ክርስቶስ ናይ እግዚአብሔር ጥበብ ምትላል እትሰርቅ ሰራቂት ማይጥዕም በመባል ንሰባት በመንዝርና በሐሶት ሓጎስን ተታልል እትዝረአ ነገር ዘሐጉስ እኳ እንተ መሰለ ውሽጡ ግን ሞት አለው ጥፍአት አለው ጸልማት አለው መወዳእታ ዕድሜአ ዝተቀበሉ ሁሉም መወዳእቶም ንጥፍአት ንጸልማት ንሲኦል እዚ ማለት መገድ ዕሽነት መወዳእቱ ሞት መገዲ ዕሽነት መወዳእቱ ሞት መጠቃለሊ ጌርና ክንውዲና ምሳሌ ምዕራፍ 9 ህይወት አሞንጎ ክልተ ዕድመታት ናይ ጥበብን ናይ ዕሽነትን ዘላ ምዃና ተምህረና እታ ሓደ መገዲ ጥበብ ኮይኑ ናብ ህይወትን በረኸትን ይመርሕ እታ ካልኣይ ድማ መገዲ ዕሽነት ኮይኑ ናብ ጥፍአት ይወስድ ምርጫ ወይ ውሳነ ኩሉ ጊዜ ኣብ ኢድ ሰባት ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ መጽሐፍ ቅዱስ ከምዚ ይነግረና መጽሐፍ ቅዱስ ከምዚ ይብለና አየናዩ ምርጫና አየናዩ ምርጫኻ አየናዩ ምርጫኺ አየናዩ ምርጫይ አነ ናይ እግዚአብሔር ፍልጠትን ጥበብን ዝኾነ ክርስቶስ ምርጫይ ናትካስ ምርጫ እንታይ ናትክስ ምርጫ እንታይ ሎሚ ምርጫሁም አስተኻኽሉ ናይ ምርጫሁም ውጽኢት እዩ እምበር ናይ ዕጫሁም ውጽኢት አይትበልዑ ምርጫ ህይወት ዝመረጽናዮ ናይ ህይወት መገዲ እሱ አሞዳታ ያጉሰና ንሱ አሞዳታ ህይወትን በረኸትን አለው ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ አነ ናይ ህይወት እንጀራዬ ዝበለ ክርስቶስ ንዑምረጽዮ ምርጫኺ እሱ ይኹን ናይ ህይወት እንጀራ ዓለም እታ ብዕሽነት ዝተመሰለት ሰበይቲ ዓለምያ ተታልልያ ጊዜያዊያ ናሕዋሩ ትህቦ ነገር የብላን ውሽጣ ባዶ እዩ ኣብ ውሽጣ ጸልማት ሞት ሓዘንያ ተሰኪማ እታ ብጥበብ ዝተመሰለት ሰበይቲ ግን ናይ ክርስቶስ መንግስቲ አምላኽ ማህበር አምላኽ ንዑናብኡ እታ ሐቀኛ ቃል አምላኽ ተመገቡ እታ ሐቀኛ መንፈስ ካብ ክርስቶስ ስተዩ ንስኡ ሰላም ዝህብ ንስኡ በረኸት ዘለዎ ንስኡ ዕረፍት ዘለዎ ንስኡ ካብ መገዲ ዕሽነት ወፂኹም ናብቲ መገዲ ጥበብ እተው
اتناي مجد تبب يسوع كريستوس يو يسوع كريستوس تمالن لومن نزل عالم هياويو صلينا غنودينا እግዚአብሔር መንፈስ ቅዱስ ነመስግነካ ካብዘል ዓለም ንዘል ዓለም ህያውይኻ ቃልካ ንሰነፋት ጥበብ ይህብ ተባሂሉ ተጻሒፉሉሞ እቲ ህያው ዝኾነ ቃልካ መንፈስዩ ህይወትዩሞ እቲ ህያው ዝኾነ ቃልካ ኣብ ሰምዖ ዘበለ ሁሉ ኣትዩ ህይወት ክህቦም ይጽልይ ኣብ ውሽጥን ኣብ ደገን ዘለው ኩሎም ቅዱስ እግዚአብሔር ናይ ህይወት መንፈስ ኣብ ልቦም ይፍሰስ ህይወት እስኻይኻ ትንሳኤን ህይወትን ዝኾንካ ጎይታ ኢየሱስ ክርስቶስ ንስኻይኻሙ በህይወት ንኽነብር ቅዱስ እግዚአብሔር እቲ ህያው ቃልካ ሰሚዕና ንኽነብሮ በህይወት ንኽነብር እቲ ህያው ቃልካ ሂብና ተዋሂቡና አሎሞ ነመስግነካ ክብርን ምስጋናን ንዓኻ ይኹን ተሪፉ ዘሎ ምሸት ኩሉ ንዓኻ ንህበካ ብኽቡር ወድኻ በኢየሱስ